ከመይ ቀኒኹም? ሃገር ሰላም ድዩ? ናይዚ ቤተክርስትያን ስታይ ኮይና ኣላ ንሳ። ሃገር ሰላም ድዩ ተደይልካ ብኻልኣይ ትሓልፍ ኣላ። ጎይታ ዝተባረኸ ይኹን። ኩሉ ሰላም እዩ ሓቀይ? እግዚኣብሔር ዝተመስገነ ይኹን። በዓል ደሓን መጻኹም። በዓል ኣቶ ወልደማርያም ከዓ ጎይታ ይባርክኩም። ያ። ጌሹ ዘይፈልጥ ሰብኣይ ጌሹ። ትናፍቖ ኢኻ ንሰብ ሓደ ኩሉ ሻዕ ትርኢ እንድሕር ጸኒሕካ፣ እንግለ ስውር ተሪርካ። ጎይታ ዝተመስገነ ይኹን። ኣሜን። ናብ ቃል ኣምላኽ ክንሓልፍ ኢና። ቅድሚ ሕጂ፣ ኣርእስትና ከምታ ናይ ቀደማ እያ ዘላ፣ ብዛዕባ ፍቕሪ እግዚኣብሔር ኢና ክንዛረብ። እግዚኣብሔር ዝተመስገነ ይኹን። ኣሜን። ሰለስተ ዓይነት ፍቕሪ ኣሎ ኢልና ተዘራሪብና ነርና። ክቡ እየ ጀሚረ፣ እዚኣ ራብዐይቲ እያ መስለኒ። እቲ ቀዳማይ፣ ፊልያ ወይ ድማ ናይ ቤተሰብ ፍቕሪ ምዃኑ ተዘራሪብና ነርና። እግዚኣብሔር ዝተመስገነ ይኹን። ኣሜን። ብምኽንያት ኢኻ ተፍቅሮ ነቲ ሰብ። ወድኻ ስለ ዝኾነ፣ ሓውኻ ስለ ዝኾነ፣ ገባሪ ጽቡቕካ ስለ ዝኾነ፣ ከምቲ ናትካ ዓይነት ኣተሓሳስባ ስለ ዘለዎ፣ ላይክ ማይንድድ ስለ ዝኾነ፣ ኮታስ ደስ ዝብለካ ሰብ ተፍቅሮ። እዚ ፊልያ ተባሂሉ ከም ዝጽዋዕ ተዘራሪብና ነርና። ብድሕሪኡ ኸኣ፣ ኢሪዮስ ተባሂሉ ዝጽዋዕ ናይ ተጻይ ጾታ ፍቕሪ ከም ዘለዎም ተዘራሪብና ነርና። ስለዚ ንሱ ኸኣ ስምዒታዊ እዩ፣ ኣብ ውሽጥና ኣምላኽ ዘቐመጦ ጉዳይ እዩ፣ ንሕና ኣይኮናን። ስለዚ ንጓል ኣንስተይቲ ወይ ድማ ጓል ኣንስተይቲ ንወዲ ተባዕታይ ተፍቅረሉ መዳያት ኣሎ። ደስ ዝብላ ወዲ ተባዕታይ፣ ደስ እትብሎ ጓል ኣንስተይቲ ኣሎ። ስለዚ ንኣንስትና ክንመርጽ ከለና ካብቲ ሓደ መምረጺ፣ ድፍኢት ናህና እቲ ኢሪዮስ ዝበሃል ናይ ፍቕሪ ሞተርና እዩ። እግዚኣብሔር ዝተመስገነ ይኹን። ኣሜን። እሱ ናብ ዝወጀሃና ኢና ተወጂህና፣ ኣብቲ ዝውደቕ ንወድቕ። እግዚኣብሔር ዝተመስገነ ይኹን። ገለገለ ሰብ ብገለ ይፍቅር፣ ገለገለ ሰብ ብኻልእ ነገር ይፍቅር። ሓደ ሓው ኣሎ ኬንያ ዝስታይ ይብለኒ፣ ከመይ ኢልካ ፈቲኻያ ንባይት ሴባ ተልኮሲ ተንበርኪኻ ትጽሊ ነይራስ ብድሕሪኣ ምስ ረኣኽዋ ጸጉራ ርእየ ፈትየያ እዩ። ሶ እቲ ቀዳማይ ኣትራክሽን ናቱ እንታይ እዩ ነይሩ? እቲ ጸጉሪ እዩ ነይሩ ማለት እዩ። ሶ ኣምላኽ ነዚ እግዚኣብሔር ኣብ ውሽጥና ዘቐመጦ ነገር እዩ። እግዚኣብሔር ዝተመስገነ ይኹን። ኣሜን። እቲ ሳልሳይ ፍቕሪ ግን ካብ ኣምላኽ ጥራይ ዝኸውን፣ ብመንፈስ ቅዱስ ኣቢሉ ድማ ኣብ ልብና ዝፈስስ፣ ሁማን ሜድ ዘይኮነ፣ ካብ እግዚኣብሔር ጥራይ ዝምንጩን ዝመጽእን፣ ብጀካ ነቶም ብክርስቶስ ዘለዉ ኸኣ ንኻልኦት ዘይወርዶም፣ ኮታስ ብመንፈስ ቅዱስ ገይሩ ናብ ልቢ ሰባት ዝፈስስ ፍቕሪ ኣምላኽ ተባሂሉ ይጽዋዕ። እሱ ኸኣ እንታይ ተባሂሉ ይጽዋዕ? ኣጋፔ ተባሂሉ ይጽዋዕ ብናይ ግሪኽ ቋንቋ። ሶ፣ ነቲ ኣጋፔ ዝብል ፍቕሪ ኢና ክንሪኦ ንፍትን ዘለና ዝሓለፈ ክልተ ሰናብቲ ማለት እዩ። ስለዚ፣ እዚ ፍቕሪ እዚ ምንጩ እግዚኣብሔር ጥራይ እዩ። ኣሜን። ብዛዕባ እዚ ፍቕሪ እዚ ሓደ ሓደ ነጥብታት ተማሂርና ነርና። ንዕአን ክስታይ ከይገበርክወን ክሓልፍ ኣይደልን። ምኽንያቱ፣ መሰረት ስለ ዝኾና። እግዚኣብሔር ዝተመስገነ ይኹን። እንታይ ኢልና ነርና? እዚ ፍቕሪ እዚ ምኽንያት ዘይብሉ ፍቕሪ እዩ። ኣምላኽ ከፍቅረና ከሎ፣ there is no any reason። ነቲ ሓደ ከፍቅር፣ ነቲ ሓደ ከየፍቅር እግዚኣብሔር ኣይክእልን እዩ። እግዚኣብሔር ከፍቅር ከሎ ንብዘላ ዓለም እንታይ ገበራ እዩ ዝብለና? ኣፍቀራ። ኣብ እግዚኣብሔር ሌላን ጉሌላን የለን። እቲ ሓደ እግዚኣብሔር ፈትይዎ ዘድሕኖ፣ እቲ ሓደ እግዚኣብሔር ስለ ዘይፈተዎ ዘየድሕኖ ዝበሃል ነገር የለን። እግዚኣብሔር ንብዘላ ዓለም እንታይ ገበራ ይብለና መጽሓፍ ቅዱስ? ኣፍቀራ። ስለዚ እቲ ፍቕሪ ረሲቭ ገይሩ ወይ ተቐቢሉ ናብ ኣምላኽ ንዝመጽእ ግን ናቱ ሓላፍነት ስለ ዝኾነ፣ ሰብ ናቱ ዝኾነ ነጻ ዊል ስለ ዘለዎ፣ እግዚኣብሔር ዘቐመጠሉ ከም ምስልና ከማና ሰብ ንፍጠር ክብል ከሎ፣ እቲ ነጻ ዝኾነ ውሳኔ ናይ በይኑ እዩ። እግዚኣብሔር ዝተመስገነ ይኹን። ስለዚ በቲ ናቱ ውሳኔ ንእግዚኣብሔር ንፍቕሪ ኣምላኽ ክቕበል ከሎ እዩ ድሒኑ ዝበሃል። እምበር እግዚኣብሔር ከድሕኖም ዘይደልዮም ሰባት ኣብዚ ገጽ ምድሪ እዚ የለውን። እዚኣ ከጨብጠኩም እደሊ። እግዚኣብሔር ዘይጸውዖም ሰባት የለውን። እግዚኣብሔር ንብዘላ ዓለም እዩ ጸዊዕዋ። የሱስ ክርስቶስ ክመውት ከሎ ኸኣ ንብዘላ ዓለም እዩ መይትላ። እግዚኣብሔር ዝተመስገነ ይኹን። ኣሜን። ኣሜን። ንዓለም ሙሉእ ድማ እግዚኣብሔር የፍቅራ። ስለዚ እዚ ፍቕሪ እዚ ምኽንያታዊ ኣይኮነን። እዚ ፍቕሪ እዚ መወዳእታ የብሉን። ሓንሳእ ምስ ኣፍቀረካ ተመሊሱ ዝጸልኣካ ጉዳይ እውን ኣይኮነን። ርኢናዮ ኔርና ዝሓለፈ እዋን። ስለዚ ካብዚ ክሳዕ ክንድዚ የፍቅረካ እየ፣ ካብኡ ንንየው ግን ከምኡ ዝበሃል ነገር የብሉን። መጀመርታ እምበር መወዳእታ የብሉን። እግዚኣብሔር ቅድሚ ምስራት ዓለም ኣፍቀረና። ኣሜን። ሽዑ ኣትሒዙ ስለ ዘፍቅረና ክሳዕ ሕጂ የፍቅረና ኣሎ። ክትደክም ከለኻ የፍቅረካ እዩ፣ ክትወድቕ ከለኻ የፍቅረካ እዩ፣ ክትስእ ከለኻ እግዚኣብሔር ኣይልወጥን እዩ። ንሕና ኢና እንታይ ንገብር? ንለዋወጥ። ኦኬ። መበገሲ ድማ የብሉን። ማለት ኣብ ገሊኦም ብገለ ነገር፣ ኣብ ገሊኦም ብኻልእ ነገር ኣይኮነን ዝብገስ። መበገሲኡ እግዚኣብሔር እዩ። ናይ እግዚኣብሔር ባህሪ ባዕሉ እንታይ ስለ ዝኾነ እዩ? ፍቕሪ እዩ። ምንጪ ናይዚ ባዕሉ እቲ ባህሪ እዩ። ካልእ ወላ ሓንቲ መበገሲ የብሉ። ምኽንያት የብሉን ኢልና መበገሲ ኸኣ የብሉን። እግዚኣብሔር ፍቕሪ እዩ ተባሂሉ መጽሓፍ ቅዱስ ተጻሒፉ ኣሎ። እግዚኣብሔር ዝተመስገነ ይኹን። ማንም ሰብ ድማ በዚ ዓይነት መልክዕ ንኻልእ ከፍቅር ዝኽእል ወላ ሓደ የለን። እዚ ምንጪ እዚ ካብ እግዚኣብሔር እዩ ዝምንጩ። ስለዚ ብኣጋፓዊ ፍቕሪ ሙሉእ ብሙሉእ ከምቲ እግዚኣብሔር ገይሩ ንሰባት ኮነ ንኻልኦት ዘፍቅረሉ መዳይ ካልእ ክንድኡ ዝኸውን ሓይሊ ወይ ድማ ምንጪ ዘለዎ ሰብ የለን። ንሕና ከነፍቅር እኳ ተኣዚዝና እንተኾንና፣ ካብኡ ብዝተቐበልናዮ ሓይሊ ኢና ንኻልኦት ሪፍሌክት ክንገብር ንኽእል እምበር፣ ናህና ዝኾነ ሶርስ የብልና። ከምቲ ወርሒ ካብ ጸሓይ ተቐቢላ ብርሃን ክትህብ እትኽእል፣ ከምኡ ኸኣ ንሕና ብመንፈስ ቅዱስ ኣብ ልብና ብዝፈሰሰ ፍቕሪ ኣምላኽ ንኻልኦት እንታይ ክንገብር ንኽእል ኢና? ከነፍቅር ንኽእል ኢና። እግዚኣብሔር ዝተመስገነ ይኹን። ኣሜን። እዚ ሕጊ እዚ፣ እዚ ፍቕሪ እዚ ሕጊ የብሉን። ክሳዕ ከምዝን ከምትን፣ ወላ ሓንቲ ሕጊ ፎርሙላ ዝበሃል ነገር የብሉን። ከም ዘለዎ ብጸጋ ካብ እግዚኣብሔር ክንድቲ ክትቅበሎ ትኽእል ክትቅበል ትኽእል ኢኻ። ክንድቲ እስኪ በሉ ክትቅበሎ ትኽእል። ኣብ ፍቕሪ ኣምላኽ ክንድቲ ዝኣተኻዮ ክንድኡ ኢኻ ትኣቱ። ፍቕሪ እግዚኣብሔር ክትሕምብሰሉ ትኽእል ኢኻ። ኣዝዩ መወዳእታ ዘይብሉ ብዙሕ እዩ። ወላ ሓንቲ ፎርሙላ ድማ የለን። በዛ መንገዲ እዚኣ ፍቕሪ እግዚኣብሔር ክመጸካ፣ በዛ ከምኡ ዝበሃል ነገር ወላ ሓደ የለን። ኣይተጻሕፈን። መጽሓፍ ቅዱስ ክገናጽሎ ቀንየ ኣይተጻሕፈን። እግዚኣብሔር ዝተመስገነ ይኹን። ኣሜን። እዚ ፍቕሪ እዚ ኸኣ ሌላን ጉሌላን የብሉን። ንኣፍሪቃውያን፣ ንኣመሪካውያን፣ ንጸዓዱ፣ ንጸለምቲ፣ ንንኣሽቱ፣ ንዓበይቲ ወላ ሓደ ፍልልይ የብሉን። ስለዚ እዚ ፍቕሪ እዚ ንኹሉ ብማዕረ ዝብጽሖ፣ ብማዕረ ድማ ካብ ኣምላኽ ክትቅበሎ ትኽእል ፍቕሪ እግዚኣብሔር ዝተመስገነ ይኹን። ኣሜን። ኣሜን። እምበኣር ከምኡ ኢልና ነዘን ነጥብታት እዚኤን ምስ ረኣናየን፣ ድሕሪኡ ፍቕሪ ኣምላኽ ዝተቐበሉ ሰባት እሞ ከመይ ዓይነት ህይወቶም ከም ዝተለወጠ ድማ ኣብ ዝሓለፈ ክልተ ሰናብቲ ርኢና ነርና። እግዚኣብሔር ዝተመስገነ ይኹን። ንኣታቶም ትንክፍ ትንክፍ ከብሎ እሞ ናብ ናይ ሎማዓንቲ ጉዳይ ክኣቱ። እግዚኣብሔር ዝተመስገነ ይኹን። ኣሜን። ኦኬ። ኣብ ዝሓለፈ ብዛዕባ እታ ሳምራዊት ሰበይቲ ርኢና ነርና። እዛ ሳምራዊት ሰበይቲ እዚኣ ብብዙሓት ሰብኡት እንታይ ዝተገብረት ሰበይቲ እያ ኢልና ነርና? ዝተጎድአት ሰበይቲ እያ። ነጠባ ዝኾነ ፍቕሪ ኣብ ልባ ዘይነበራ እያ። ካብ ኩሉ ሰብ ተገሊላ ተሓቢኣ ኣብ ናይ ገዛእ ርእሳ በዓቲ ድማ ትነብር ዝነበረት ሰበይቲ እያ። ሰብ ብዘይ ፍቕሪ ክኸውን ከሎ ናብ በዓቲ እዩ ዝኣቱ፣ ወይ ድማ ኣይዞሌሽን እዩ ዘጋጥሞ፣ ወይ ድማ ሪጀክሽን እዩ ዝስምዖ። ፍቕሪ እዩ ንሰብ ህይወት ክኾኖ ዝኽእል። ዋላ ኣብ እንስሳታት እንተ ደኣ ሪኢኹም ፍቕሪ እንተ ዘየለ ናይ ብሓቂ ህይወት የብሎም። እንኳን ዶ ሰብ ማለት እየ። እቲ እዛ ሰብ እዚኣ ክንሪኣ ከለና ብብዙሓት ሰብ ዝተገለለት ስለ ዝኾነት፣ ኣይዞሌትድ ስለ ዝኾነት፣ ተሓቢኣ ማይ ንክትወርድ እኳ ሰብ ኣብ ዘይብሉ ተሓቢኣ ንበይና ትመጻሉ ዝነበረት ሰበይቲ እያ። ብዛዕባ ሰብ ፍቕሪ እንኳን ዶ ክትሰምዕ፣ ብዛዕባ ፍቕሪ መንነቱ ዝጠፍኣ ሰብ። ብዙሓት ሰባት ብመልክዓ ይፈትውዋ ይኾኑ፣ ምኽንያቱ ክሳዕ ሽዱሽተ ሰብኣይ በጺሓ ነይራ። ሓደ ዝሰኣና ነይረን ክኾና ክእላ እየን ኣብቲ እዋን እቲ። ግን ሽዱሽተ በጺሓ ኣላ እዛ ሰበይቲ እዚኣ። እንታይ ዓይነት መልክዕ ከም ዝነበራ we don't know። ብኸመይ ኣትራክት ትገብሮም ከም ዝነበረት ኣይንፈልጥን። ግን እዛ ሰበይቲ እዚኣ ብኹሎም በቶም በዓል ጎንጨ ዝበልናዮም፣ በዓል ሓየሎም ዝበልናዮም ሰብኡት ተጎዲኣ፣ ተሰባቢራ፣ ተቐሚጣ ዝነበረት ሰበይቲ እያ። ጎይታ የሱስ ክርስቶስ ግን እቲ ምንጪ ፍቕሪ ዘለዎ ኣምላኽ እዩ። እግዚኣብሔር ዝተመስገነ ይኹን። ካብ ርሑቕ እዩ ጠሚትዋ። እምበኣር ፍቕሪ እንታይ ከም ትገብር ረእይዋ። እቲ ፍቕሪ ኣብታ ሰበይቲ ኣይነበረን። እቲ ምንጪ ፍቕሪ ግን ኣብ መን ነይሩ? ኣብ ጎይታና የሱስ ክርስቶስ ነይሩ። እዛ ሰበይቲ እዚኣ ንኻልኦት ከተፍቅር እንድሕር ኮይና፣ ካብ ጎይታ ተቐዲሑ ናብኣ ክኣቱ፣ ካብኣ ኸኣ ናብ ካልእ ክፈስስ ኣለዎ እምበር፣ ካብ ገዛእ ርእሳ ካብ ማንም ከተምጽኦ ኣይትኽእልን እያ። ገለ ገለ ሰባት ብወለዶም ፍቕሪ ክጸግቡ ይኽእሉ እዮም እሞ፣ ንሳቶም ከኣ እንታይ ክኾኑ ይከኣል እዩ? ፈቃራት ክኾኑ ይኽእሉ እዮም። ምሽ ዶ? እቲ ዝረኣኻዮን ዝሰማዕካዮን ዝዓበኻሉን ንሱ ይቐርጸካ እዩ። እንድሕር ደኣ እቲ ኩሉ ኩነታትካ፣ እቲ ኩሉ ሰርከምስታንስ፣ ዝዓበኻሉ ኩነታት እውን እንተኾነ፣ ናይ ፍቕሪ ሽታ ዘይብሉ ግን ኣግረሲቭ ኣራዊት ኢኻ ትቕየር። ኣንለስ ካብቲ መወዳእታ ዘይብሉ ፍቕሪ ኣምላኽ ቀዲሕካ ሰቲኻስ ንኻልኦት ከተፍቅር እንተዘይክኢልካ፣ ዋላ ሓደ መንገዲ ናይ ፍቕሪ የብልካ። ሰላም። ስለዚ፣ when you are treated well, you can treat well. እንድሕር ደኣ well treated ዘይኮንካ፣ ኣተዓባብያኻ ጀሚሩ እንድሕር ደኣ ጉድእድእን ዝተሃሰኻን እንድሕር ኮንካ፣ ልክዕ ንኻልኦት እውን ትገብሮ ነገር እንተልዩ ዝርአ። እቲ ትፈልጦ ኢኻ ትገብር። ሓደ እዋን እዞም ኣብ ጸለምቲ ኣመሪካውያን፣ ዲሲሽን ተወሲኑ ካብ ዋይት ሃውስ፣ ተደልዮም፣ ንኣፍሪቃ ክምለሱ፣ ተደልዮም ከዓ ኮፍ ክብሉ ይፍቀደሎም ተባሂሉሲ፣ ገለ ክፋል ናታቶም ናብ ኣቤርኮስ፣ በዚ ዌስት ኣፍሪቃ ገጾም ተመሊሶም። እንታይ ከቢድዎም እዮም እዚኦም ጸሊኦም ንኣሜሪካ ዝኸዱ ዘለዉ? ባርነት ጸሊኦም። ልክዕ ናብቲ ምድሪ እቲ ምስ ወደቑ፣ ምስ ኣተዉ ኸዓ፣ ነቶም ኣብኡ ዘለዉ ሰባት፣ ንሳቶም ቁሩብ ምሁራት፣ ቁሩብ ዝፈልጥዎ ነገር ስለ ዘለዎም፣ ነቶም ኣብኣ ዝነበሩ ሰባት ብምሉኦም ባሮት ገይሮም። ንባዕሎም ካብ ባርነት ተፈቲሖም መጺኦም፣ ዝገበርዎ ነገር እንተሎ ግን ንኻልኦት እንታይ ምግባር እዩ? ባርያ። ሰብ እቲ ዝፈልጦ እዩ ዝገብር። እቲ ዝረኣይዎ እዮም ገይሮም። ከምቲ ንሶም ትሪት ዝተገበርዎ፣ ከምኡ ኸዓ ንሶም ንኻልኦት እንታይ ገይሮም? ትሪት ገይሮም። ሰብ ከምቲ ዝጠዓሞ፣ ከምቲ ዝበልዖ፣ ከምቲ ናብ ገዛእ ርእሱ ዳውንሎድ ዝኾነ፣ ከምኡ እዩ ሪፍሌክት ዝገብር እምበር፣ ካልእ ነገር ክምጽእ ኣይክእልን እዩ። The only way ካልእ ሰብ ክትኮነሉ ትኽእል፣ እግዚኣብሔር ልብኻ ለዊጡ፣ ኣባኻ ድማ ብመንፈስ ቅዱስ ፍቕሪ ኣምላኽ ክመልኣካ ከሎ፣ ሽዑ ንስኻ ናይ ኣምላኽ ሪፍሌክሽን ከተምጽእ ትኽእል። ኣሜን። ኣሜን። ናይ ኣምላኽ ነገር ከተውጽእ እንተ ኮንካ፣ ካብ ኣምላኽ ገለ ነገር እንታይ ክትገብር ክትክእል ኣለካ? ክትቅበል ክትክእል ኣለካ። እምበኣር እዛ ሳምራዊት ሰበይቲ እዚኣ፣ ጎይታና የሱስ ክርስቶስ ካብ ርሑቕ እዩ ዝብል። እግሩ ክሳዕ ዝደክም፣ ክሳዕ ዝጠሚ፣ ካብ ርሑቕ ንዓኣ ኢሉ ግዲ ኾነ ይብለና መጽሓፍ ቅዱስ። ናብኣ ኣብታ ትመጸላ ሰዓት ኣብኣ ኮፍ ኢሉ ተጸብይዋ። ክርስቶስ ወዲ ህያው ኣምላኽ። ካልኦት ክርከቡ ዘለዎም ሰባት ብዙሓት እኮ ነይሮም። The worst woman ግን እዚኣ እያ ነይራ። ስለዚ ጽምኣት ዘለዎ ደረቕ ዝኾነ መሬት ማይ ክኽዕወሉ ከይዱ፣ እግዚኣብሔር ዝተመስገነ። ኮፍ ኢሉ ድማ ኩሉ ነገር እዩ ገይሩ። መንፈሳዊ ትምህርቲ ነይሩ፣ ተቐቢልዋ፣ ኣዛሪብዋ፣ ከም ቁም ነገር ርእይዋ፣ ኩሉ ሰብ ክሳዕ ዝሕመ ምስኣ ኮፍ ኢሉ ተዛረበ። ኣብ መወዳእታ እዛ ሰብ እዚኣ ፍቕሪ መሊኣ። ነቶም ክሪኦም ኣይደልን እየ፣ ገጾም ክሪኦም ኣይደልን እየ ትብሎም ዝነበረት ሰባት ተመሊሳ ከይዳ እንታይ ገይራቶም? ወንጌል ሰቢኻትሎም። ካብኦም ተሓቢኣ ማይ ክትወርድ ትኸይድ ዝነበረት ዕትሮኣ ገዲፋ ግን ንዕኦም ክትሰብኽ ናብ ቦታኣ ተመሊሳ። እግዚኣብሔር ዝተመስገነ። ኣሜን። ፍቕሪ እግዚኣብሔር እምበኣር ምስ ተቐበልካዮ ኢኻ እንታይ ክትገብር ትኽእል? ሼር ክትገብር ትኽእል። ምስ ኣምላኽ ግዜ ምስ ወሰድካ፣ ምስ ክርስቶስ ምስኡ ካብ ፍቕሩ ክትቁሕም ምስ ጀመርካ ኢኻ ንኻልኦት ከተፍቅር ወይ ድማ መንፈሳዊ ነገር ሼር ክትገብር ትኽእል እምበር፣ ኣልጋ ባልጋ ዝበሃል ነገር የለን። ብቐሊሉ ዝግበር ነገር ወላ ሓንቲ የለን። ኣሜን። ብድሕሪኡ ሓንቲ ቶፒክ ኣልዒልና ነርና። ግና ስቲል ዝሓለፈ ይዛረብ ዘለኹ። ሓንቲ ቶፒክ ኣልዒልና ነርና። ንሳ ኸኣ ብዛዕባ ዮሃንስ ምዕራፍ 11 ዘሎ ብዛዕባ ማርያም፣ ማርታ፣ ከምኡ እውን ኣልኣዛር ዘላ ታሪኽ። ኣብታ ታሪኽ እቲኣ ናይ ፍቕሪ ታሪኽ ኢለ እየ ገሚተያ። እዞም ሰባት እዚኣቶም ምናምን ሰባት እዮም። እዞም ሰባት እዚኣቶም እንድሕር ደኣ ታሪኾም ሪእኹሞም ኣብ እስራኤል ፍንፉናት ሰባት እዮም። ኣብ እስራኤል ምንም ተቐባልነት ዘይነበሮም ሰባት እዮም። ኣብ መወዳእታ ግን ፈተውቲ ጎይታና የሱስ ክርስቶስ ተባሂሎም ተጸዊዖም። እግዚኣብሔር ይመስገን። ሶ እቲ ታሪኾም እንተ ደኣ ሪእኹሞ ኮንኩም ኣብታ ምዕራፍ እቲኣ ሰለስተ ኣርባዕተ ነገራት ደስ ዝብላኒ ፍሬዝ ኣለዋ። ንሳተን ከኣ እንታይ ይመስለኩም? የሱስ ክርስቶስ ድማ ይብል ንማርታ ኢሉ ጀሚሩ፣ ንሓፍታ ንኣልኣዛር የፍቅሮም ነበረ። ኣሜዚንግ። ብማርያም እኮ ማን ኣይጀመረን፣ ምሽ ዶ? መብዛሕትና ብዛዕባ ማርያም ጽቡቕ ነገር ንዛረብ፣ ብዛዕባ ማርታ ኸኣ ኮለብለብ ትብል ሰበይቲ ምንም ጽቡቕ ዘይንዛረብ ሰባት። ጎይታ ግን ብማርታ እዩ ጀሚሩ። ከምቲ ንሕና ንሪኦ፣ ከምቲ ንሕና ንዕዘቦ እውን ኣይኮነን። ኣብ መጽሓፍ ቅዱስ ክዛረብ ከሎ ቀልጢፋ ኣብ ከናፍሩ ዝመጸት መን ነይራ? ንማርታ በዓልቲ ዋና ማርያም እያ፣ ግን ንማርታ ንሓፍታ ንኣልኣዛር እንታይ ይገብሮም ነበረ? የፍቅሮም ነበረ። ከምኡ ውርድ ኢልና እንተ ርኢና ከኣ ኣልኣዛር ምስ ሓመመ ድማ መልእኽቲ ምስ በጽሖ ንደቂ መዛሙርቱ እክብ ኣቢሉ እንታይ ኢሉ? ኣልኣዛር ፈታዊና እንታይ ገይሩ ኣሎ? ደቂሱ። ኣልኣዛር ፈታዊ መን እዩ? ፈታዊ እታ ቲም እቲኣ። እታ ጎይታና የሱስ ክርስቶስ ዝመርሓ ዝነበረ ዓባይ ቲም ሲ ፈታዊኣ ተባሂሉ ዝጽዋዕ ሰብ እንተልዩስ መን ነይሩ? መን እዩ ግን እዚ ኣልኣዛር እዚ? ሓዊ ማርታን ማርያምን እኳ እዩ። እዘን ሰባት እዚኣተን እኳ ምንም እንተ እኳ እየን ኣብቲ ከተማ እቲ እኮ ምንም ኣይኮናን። ሰብኡት ዘይነበረን ብገለ ነገር ዝሕመያ ዝነበራ ብዙሕ ክስታይ ሽራፋእ ዘይኮና ደቂ ኣንስትዮ እየን። እሱ ኸዓ ካብተን ኣሕዋቱ ዝነኣሰ ስለ ዝነበረ ንሰን ዘዕበዮ ሰብኣይ ዘይብሉ ገዛ ኣደ ዘይብሉ ገዛ እዩ። ግን ኣብ መወዳእታሲ እዛ ፋሚሊ እዚኣስ ንመን ፈታዊት መን ተባሂላ ተጸዊዓ? ፈታዊ ጎይታና የሱስ ክርስቶስ ዝብል ሽም ክወሃበካ ይከኣል እዩ። ምሽ ዶ? ሽምኩም እትው እዩ። ጣዕመ ፈታዊ ፈታዊና ክበሃል ይከኣል። ከምኡ ድማ ኣሜን። ምሽ ዶ? ማሪቆስ ፈታዊና ከም ዝኾነ ክበሃል፣ ክርስቶስ ፈታዊና ምንም ሪዝን የለን። እሶም እዚኦም ኣገልገልቲ ስለ ዝኾኑ፣ እቲኦም ኣገልገልቲ ስለ ፍቕሪ እግዚኣብሔር ምንም ከምቲ ዓንተወይ ዝበልናዮ ምንም ኣድልዎ ገጽ። እዚኦም እምበኣር ሃዋርያት ኣይኮኑን፣ ነቢያት ኣይኮኑን፣ ገለ ኣይኮኑን፣ ወላ ሓንቲ ኣይኮኑን፣ ግን ፈተውቲ ጎይታና የሱስ ክርስቶስ እዮም። እግዚኣብሔር ዝተመስገነ ይኹን። ካብኡ ውርድ ኢሉ ተዳሪኹም ኮንኩም ከዓ ብዛዕባ ማርያም፣ ብዛዕባ ሞት ናይ ኣልኣዛር ምስ ነገርዎ ኣሕነቕነቐ ይብለና። ሽዑ የሱስ ነብዐ ይብለና። እቶም ኣይሁድ እንታይ ኢሎም? ረኣዩ ክንደይ የፍቅሮም ነበረ። እንታይ ደኣ እሞ ሃዋርያ ገይሩ ዘይሾሞ? እንዴ? ግን የሱስ ክርስቶስ ማዕረ ክንደይ ነዛ ፋሚሊ እዚኣ የፍቅራ ከም ዝነበረ ንሃዋርያት ጥራይ ኣይኮነ ዘፍቅሮ፣ ንነቢያት፣ ነቶም ገበርቲ ተኣምራት ጥራይ ኣይኮነ። ኖ፣ ኢንዲቪጁዋሊ ንዓኺ፣ ንዓኻ ካብ ኩሉ ንላዕሊ ጌርካ ክትሓስባ ትኽእል ኢኻ። እግዚኣብሔር እንታይ ይገብረኒ? የፍቅረኒ። Praise the Lord። ኣሜን። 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 ብኸምኡ ምርዳእ እንተዘይተረዲእካዮ እንጆይ ኣይትገብሮን ኢኻ ንጎይታ። ናይ በይንኻ ጌርካ ትስምዖ። ኣሜን። ኣሜን። ናይ በይንኻ just ኣሜን። Whatever you are፣ እንታይ ዝኾንካ ይኹን፣ ከምቲ ዝኾነ ይኹን፣ ኩነታትካ ከም ዝኾነ ይኹን፣ ግን እግዚኣብሔር ንዓይ እንታይ ይገብረኒ? የፍቅረኒ። This is foundation። እግዚኣብሔር ጸሊእካ ኣይፈልጥን። ክጸልኣካ እውን ኣይክእልን። ካብቲ ዘይክእሎ እግዚኣብሔር ሓደ ነገር ንዓኻ ክጸልእ ኣይክእልን። ክቐጽዓካ ክእል እዩ፣ ኣቦኻ ስለ ዝኾነ፣ ግን ክጸልኣካ ኣይክእልን። ኣሜን። ኣሜን። ማርያም እውን እንተኾነት እቲ ብዙሕ ዝተሓድገሉ እንታይ ይገብረኒ ኢሉ መስኪርላ ነይሩ? ብዙሕ እዩ ዘፍቅረኒ። እግዚኣብሔር ዝተመስገነ። ሃሌሉያ። እምበኣር ናብ ሎማዓንቲ ጉዳይና ክንኣቱ። እምበኣር ፍቕሪ እግዚኣብሔር፣ እዞም ክልተ ምሳሌታት እየ ሂበኩም ነይረ፣ ፍቕሪ ኣምላኽ ንምግላጽ። እምበኣር ሎሚ ንሪኦ ሓሳብ ድማ እንታይ እዩ? ፍቕሪ ኣምላኽ ንኹሉ ጸበባ ክትሰግሮ እምበር፣ ካብ ኩሉ ጸበባ ከውጽኣካ ኣቬላብል ኣይኮነን። ነዚኣ ሓዙለይ። እግዚኣብሔር ንዘፍቅሮም ሰባት ብምንም ጸበባ ኣይሓልፉን እዮም ኢልካ ትሓስብ እንድሕር ኮንካ ተጋጊኻ። መጽሓፍ ቅዱስ ካብ A to Z ብኸምኡ ዝተገልጸ ስለ ዝኾነ። ኣምላኽ የፍቅረና ክነሱ፣ ኣምላኽ እናፍቀረና ክነሱ፣ ግን ከም ኩሎም ሰባት ብኩሉ ዓይነት ነገር ክንሓልፍ ይከኣል እዩ። እዚ ማለት ግን እግዚኣብሔር እንታይ ኣይገብረናን ማለት እዩ? ኣየፍቅረናን እዩ ማለት ኣይኮነን። ኣብ ሮሜ ምዕራፍ 8 ቁጽሪ 28 ከም ንሪኦ፣ እቶም ንኣምላኽ ዘፍቅሩ ኢለን። እቶም፣ እስከ ከምዚ በሉ፣ እቶም ንኣምላኽ ዘፍቅሩ፣ ከም ምኽሩ እውን ዝተጸውዑ። ኩሉ ይብለና ሕጂ። ኩሉ ክብል ከሎ መጽሓፍ ቅዱስ፣ እቲ ጻዕዳ፣ እቲ ቀይሕ፣ እቲ ጸልማት፣ እቲ ብርሃን፣ እቲ ተሪር፣ እቲ ልምሉም፣ እቲ ጥዑም፣ እቲ ዘይጥዑም፣ ብምሉኡ ንምንታይ እዮም ይድግፎም ይብለና? ሰናዮም። እቲ ዝሓለፍክዮ፣ እቲ ዝሓለፍካዮ ብምሉኡ እግዚኣብሔር ንሰናይካ ክገብሮ ጥራይ እዩ። ኣሜን። There is no a mistake that have to be wasted. ኩሉ ዓይነት ጌጋኻ እውን እንድሕር ኮይኑ ዌስት ክኸውን የብሉን። ንሱ እውን ንምንታይ ክጥቀመሉ እግዚኣብሔር? ንሰናይ። እግዚኣብሔር ዝተመስገን። ኣሜን። ኣሜን። ሓንቲ ምሳሌ ኣላ ክነግረኩም እየ። ኣብ ሓደ ዓድስ ሓደ ሰብኣይ ቀደም ሰማዕክዎ ኣብ ናይ ቢሊ ግራሃም መጽሓፍ ንእሽተይ። ሓደ ሸቃ፣ ኖ፣ ኖ፣ ሓደ ብላታስ ሓደ ሸቃ ከዓ ነይሮም፣ ብናይ ትግርኛ ክንገብራ ማለት እዩ። ሕጂ ሸቃ ማለት እቲ ፈረስ ዝጎተልካ ማለት እዩ፣ ምሽ ዶ? ሕጂ ደጓዕጓዕ የብሎም፣ ደጓዕጓዕ የብሎም እሞ እዞም ሰብኣይ ይቁጥዑ፣ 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 ይቁጥዑ። ኣብ መወዳእትኡ ነዚ ሸቃ ውርድ ኢሎም ብሓደ ገደል ኣጽዲፎም። ሕጂ ዶ ትሕሸካ ኢሎም። ዘረባይ ምስማዕ ኣቢኻ እንዲኻ፣ ሕጂ ዶ ትሕሸካ ኢሎም። ኖ፣ ተጋጊ። ንሶም ጸዲፎም መጀመርያ ወዲቖም። ምስ ወደቑ እዛ ኢዶም ትብትብት እያ፣ እዚኣ ተቖሪጻ። ተቖጢዖም ተንሲኦም ንዕኡ ኣጽዲፎሞ፣ ነዛ ፈረሶም ሒዞም ከይዶም። እዚኣ ዶ ትሕሸካ ኢሎም ኣብታ ፈረሶም ደይቦም። ጸዲፉ ታሕቲ ወዲቖም ኢሉ ወዲቑ። ከይዶም ቀጺሎም ናብታ ቅድሚኦም ዘላ ዓዲ ምስ ኣተዉ ድግስ ጸኒሕዎም። ዓቢ ዳስ ተሰሪሑ ዝብላዕ ዝስተ ገለ ጸኒሕዎም። ካብ ርሑቕ ድማ እንዳጎዩ ሰባት ተቐቢሎሞም። ካብቲ ፈረስ ኣውሪዶም ኣብ መኣዲ ኮፍ ኣቢሎም ዝብላዕ ዝስተ ሂቦሞም። ኣብኣ ኮፍ ኢሎም ክሓስቡ ከለዉ እንታይ ኢሎም ምስ ነዞም ሰብኣይ፣ እዚ ርጉም ሸቃ ተኣዚዙ ነይሩ ተዝኸውን ሕጂ እዚ እንታይ ምገበረ ነይሩ? ምተሓጎሰ ነይሩ ምሳይ። ደሓር ድሕሪ ቁሩብ ሰዓት መጺኦም፣ እንታይ እዩ እዚ ድግስ እዚ ብዛዕባ ምንታይ ኢሎም ሓቲቶም እዞም ብላታ። እቶም ህዝቢ፣ እቶም ዓበይቲ ዓዲ ተኣኪቦም ከኣ፣ እዚ ናይ ጣኦትና በዓል እዩ፣ ሎማዓንቲ ንግደቱ እዩ። እቲ ቀዳማይ ጋሻ ዝመጸ ድማ ንዕኡ መስዋእቲ ኢና ንገብሮ። ንስኻ ከኣ እቲ ቀዳማይ ጋሻ ኮንካ ዕድለኛ ኢኻ። ነዚ ጣኦትና እንታይ ክትከውን ኢኻ? መስዋእቲ ክትከውን ኢኻ። እንታይ ትብሉ ኣለኹም? ፈንጠጠ ፈንጠጠ ምስ በለ ሕዝ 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 ኣቢሎም ኣሲሮም መስዋእቲ ክገብርዎ ኩሉ ከለዉስ ነዛ ጻዕዳ ትርእዮማ። እውይ ጎደሎ እዩ ኢሎም። ካልእ ንጸበ ኢሎም። ሽዑ ፈንዮም ጎደሎ ስለ ዝኾንካ ንመስዋእቲ ብቑዕ ስለ ዘይኮንካ ፈረስካ ሒዝካ ኪድ ኢሎም። ሽዑ እቲ ሰብኣይ ጠጠው ኢሉ ዝሓሰበ፣ እዚ ሸቃ እዚ እንተዘየጽድፈኒ ነይሩሲ እዚኣተይ ኣይምተቖርጸትን። እዚኣ እንተዘይትቑረጽ ከኣ ሎማዓንቲ መወዳእታ ኣይምኾነት። ክኸይድ ደኣ ክምለስ ይቕረ በለለይ ክብሎ ኢሎም ፈረሶም ሒዞም ተመሊሶም እንተረኸብዎስ ኣብኡ ኮፍ ኢሉ ጸኒሕዎም። ምንም ከይኮነ። ዝወደይ እግዚኣብሄር ንሰናየይ ገይርዎ። እንቋዕ ኣጽደፍካኒ፣ እንተዘይተጽድፈኒ ምሞትኩ ነይረ ኢሎም። ስለዚ እግዚኣብሄር ንሰናየይ ገይርዎ እሞ ምሕረት ግበረለይ። ኣቦየ ኢልዎም ከኣ እሱ፣ ኣነ እንተዘይጽድፈኩም እሞ ንስኹም ተመሊስኩም እንተዘይትጽድፉኒ፣ ንዓይ ንዓኹም ገዲፎም ንዓይ ጥዑይ ስለ ዝኾንኩ ንዓይ ምሓረዱኒ እሞ ይቕረ በሉኒ። እግዚኣብሔር ዝተመስገነ ይኹን። ኣሜን። እምበኣር ፍቕሪ መጀመርታኣ እግዚኣብሔር ስለ ዝኾነ፣ እታ ፍቕሪ እቲኣ ድማ ብመንፈስ ቅዱስ ኣቢላ እያ ናባና ትፈስስ ኢልና ኣለና። እግዚኣብሔር ዝተመስገነ ይኹን። እምበኣር ፍቕሪ ካብ ገለ ሰለስተ ነገራት፣ ካብ ክልተ ዓበይቲ ነገራት ትዓቢ። መጽሓፍ ቅዱስ ክዛረብ ከሎ ሳክሪፊሻል ፍቕሪ። ፍቕሪ ማለት መጀመርያ ክርዳእና ዘለዎ ሳክሪፋይ ትገብር ጉዳይ እዩ። ፍቕሪ ኣነ ንዓይ ኣይትብልን እያ። ፍቕሪ ናታ እንታይ ኣይትገብርን? ኣይትደልን። ዲስፕሬት። እዚ መለለይ ናይ ፍቕሪ። እግዚኣብሔር ዝተመስገነ። ፍቕሪ ካብ ተስፋ ትዓቢ እያ። ፍቕሪ ከዓ ካብ ምንታይ ትዓቢ እያ? ካብ እምነት ትዓቢ እያ። እዘን ክልቲኦም እዚኦም ክሰዓሩ እዮም። ፍቕሪ ግን እንታይ እያ ትብል መጽሓፍ ቅዱስ? ንዘለኣለም እያ ትነብር። ተስፋ ክንብል ከለና ወይ እምነት ክንብል ከለና መጀመርያ ክርዳእና ዘለዎ ቢውልድ ኣፕ ዝኸውን እዚ ክልተ ነገር ብፍልጠት እዩ፣ ብምርዳእ እዩ። ንኣምላኽ ብኸመይ ትርድኦ ወሳኒ እዩ። እምነት ክህልወካ ወይ እውን ተስፋ ክህልወካ ኣብ ምርዳእካ ጸገም እንተሊካ ኣብ ኩሉ ነገርካ እንታይ ኣለካ ማለት እዩ? ጸገም ኣለካ። ስለዚ ቀዳማይ ንእግዚኣብሔር ዘለካ ምርዳእ፣ ንኣምላኽ ዘለካ ምፍላጥ፣ ንኣምላኽ ዘለካ ማንነቱ፣ ኩሉ መልክዑ ንእግዚኣብሔር ክትፈልጦ ምስ ጀመርካ ኢኻ ንእምነት ክሕድረካ ዝኽእል ወይ ተስፋ ክሕድረልካ ዝኽእል። ፍቕሪ ግን ንፍልጠት እንታይ ትገብራ እያ? ሓለፍ ትብላ። እምነትን ተስፋን ካብ ምስማዕ፣ ፍቕሪ ግን ብመንፈስ ቅዱስ ናባኻ ዝፈስስ። ምንም መጽሓፍ ቅዱስ ኣንቢበን ዘይክእላ ኣንስቲ ብፍቕሪ ኣምላኽ ቃልቃል ኢለን ኩሉ ዝገብራ ደቂ ኣንስትዮ ርእየ ኣለኹ። ኩሉ ዓይነት ቴዎሎጂ ተማሂሩ ኸዓ ክንዲ ንጣር ትኾን ፍቕሪ ኣምላኽ ዘይብሎም ሰባት ድማ ኣጋጢሞም ኣለዉ። ፍቕሪ እምበኣር ብመንፈስ ቅዱስ ናባኻ ስፔሻል ዝፈስስ ነገር ደኣ እምበር ብምርዳእ ብቓል እግዚኣብሔር ስለ ዝፈለጥካዮ ወይ እውን ኩሉ ባክግራውንዱ ስለ ዝተረዳእካ ዝመጽእ ነገር ኣይኮነን። እዚ ብምሉእ መጽናዕቲ፣ እዚ ብምሉእ ናይ እምነት ነገራት፣ እዚ ብምሉእ ናይ ተስፋ ነገራት ክሓልፍ እዩ። ፍቕሪ ግን ንዘለኣለም ትነብር ኢሉ መጽሓፍ ቅዱስ። ንሕና ዲስክራይብ ክንገብራ ዘይንኽእል ናይ እግዚኣብሔር ባህሪ እዩ። ሓደ ነገር ግን ክርዳእካ ክኽእል ኣለዎ። እዚ ፍቕሪ እዚ ንዘለኣለም ኣባኻ እናወሓዘን እናሰርሐን ክነብር ግን ምርዳእካ ጥዑይ ክኸውን ግድን እዩ። መንፈስ ቅዱስ ቃል ቃል ዝብል ፍቕሪ ጥራይ ሂቡ ምንም ከይመሃረካ ዝኸይድ ኣይኮነን። ስለ ኣብ ምርዳእካ ጸገም እንተሎ ኣብ ኩሉ መዳይካ እንታይ ኣሎ? ጸገም ኣሎ። ኣብ እምነትካ ጸገም ኣሎ፣ ኣብ ተስፋኻ ጸገም ኣሎ፣ ኣብ ፍቕሪ እውን ጸገም ኣሎ። ንምሓዙ ጸገም ኣሎ። ኮንቲኒዋል ንምዃኑ ጸገም ኣሎ። ኣምላኽ እንታይ ይመስል እንተዝብለኩም ሲ ነናትኩም ዝኾነ ስእሊ ምሃብኩም ምሽ ዶ? Well, of course. That's why ኮይና እኮ ንሓድሕድና ንዳላለ። ንእግዚኣብሔር ሲ ሓደ ሰብ ከምቲ ኩሉ ሰብ ገይሩ ዝፈልጦ ገይሩ ተረዲኡ፣ እዚ እግዚኣብሔር ከምዚ ዓይነት እዩ፣ ከምዚ 1 + 2 is 4 ኣይኮነን። ከምኡ ዝበሃል ነገር የለን። ኣነ ንዓይ ብዘላመደኒ፣ ንዓኻ ብዘላመደካ፣ ብዝተገልጸልካ መልክዕ ንኣምላኽ እንታይ ትገብሮ ኢኻ? ዲስክራይብ ትገብሮ ኢኻ። ቲዮሎጂ ማለት ናትካ ንእግዚኣብሔር ዘለካ ምርዳእ እዩ። ኤቭሪ ፐርሰን ከዓ ክፈላለ ይኽእል እዩ። That's why we need each other. ንሓድሕድና ንዳለያለዩ ምኽንያት ከዓ ንሱ እዩ። ኣነ ዘይረኣኽዎ ማርቆስ ሓወይ ክሪኦ ተኽእሎ ኣሎ። ሓደ መዓልቲ ሓርማዝ እንታይ ይመስል ኢሎም ንኣርባዕተ ዕዉራት ኣምፂኦሞም ሲ፣ እቲ ሓደ ከይዱ ትንክፍ ኣቢልዎ ሲ፣ ነታ እግሩ ጥራይ ርእይዋ፣ ነታ እግሩ ጥራይ ተንኪፍዋ፣ ኢሉ ተናኺፍዋ። እቲ ሓደ ከዓ ነታ እዝኑ ተንኪፍዋ፣ ከምዚኣ ገይሩ። እቲ ሓደ ከዓ ነታ ኩምቢኡ ተንኪፍዋ። ሽዑ እንታይ ይመስል ኣምላኽ ትብልዎ ነቲ እግሪ ዝተንከፈስ ሓደ ዓንዲ እዩ። ሓርማዝ ዓንዲ ይመስል ኢልዎ። እቲ ሓደ ከምዚ ተመን እዩ ኢልዎ ነታ ኩምቢኡ ዝጠመተ። እቲ ሓደ ሰተታይ፣ ሓርማዝ ሰተታይ ነቲ እዝኒ ዝተንከፈ ማለት። ግን እዚኦም ገለ ነገር ብዛዕባ ሓርማዝ ተዛሪቦም ዘለዉ? ኦፍ ኮርስ ተዛሪቦም። ንሓርማዝ ግን ገሊፆም ወዲኦሞ? ኣይ፣ ናይ ኩሎም ኮምቢኔሽን ግን ሓርማዝ እዩ። ንእግዚኣብሔር ብኹሉ ነገር ክንርድኦ ግቡእ እዩ። ኩሉ ዓይነት ፍልጠት ክንድልብ ብዛዕባ ክርስቶሎጂ ይኹን ብዛዕባ ኣምላኽ ግድን እዩ። እዚ እንታይ ተባሂሉ ይጽዋዕ? እዚ መሰረት ናይ ተስፋና፣ መሰረት ናይ እምነትና እዩ። እምነት ሲልዎ መጽሓፍ ቅዱስ ካብ ምንታይ? ካብ ምስማዕ እዩ። ምስማዕ ከኣ ካብዚ ቃል እግዚኣብሔር እዩ። ምናልባት ነዚ ቃል እግዚኣብሔር እዚ ከንብቡ ዘይክእሉ ሰባት፣ ካብቶም ከንብቡ ዝኽእሉ ዝበልጽ እምነት ዘለዎም ሰባት ኣጋጢሞምኒ ኣለዉ። እቲ ምኽንያቱ እንተኢልኩም ግን፣ እቲ ምንባብ ዘይኮነሲ፣ እቲ ቃል ባዕሉ ኣብ ህይወትካ መጺኡ ስጋ ክኸውን ከሎ እዩ እምነት ዝፈጥረልካ እምበር፣ እቲ ቃል ሴቭ ስለ ዝገበርካዮ ኣእምሮኻ እምነት ይፈጥረልካ ማለት ኣይኮነን። ብዙሓት ቲዮሎጂያንስ እግዚኣብሔር የለን ዝብሉ ኣለዉ። ካብዚ ኸማይን ካባኻትኩምን ንላዕሊ ንመጽሓፍ ቅዱስ እንታይ ገይሮም ይፈልጥዎ? በብሓደ ዝፈልጡ። እግዚኣብሔር ዝተመስገነ ይኹን። ግን እቲ እምነት ዝኾነካ ቃል ግን ኣብ ንስኻ ምስ ሰማዕካዮስ ምሳኻ ተወሃሂዱ ተመሊሱ ኣባኻ ስጋ ዝለበሰ ዝጠዓምካዮ፣ ብዛዕባ ፈውሲ እንድሕር ኮይኑ ፈውሲ ክትጥዕም ክትክእል፣ ብዛዕባ ብርሃን እንተኾይኑ ኣዒንትኻ ከብርህ ዝኽእል፣ ብዛዕባ ፍቕሪ እንተኾይኑ ቃል ቃል ዘብል ፍቕሪ ኣብ ውሽጥኻ ዘንድደካ፣ ኩሉ ነገር እቲ ኣብ ቃል ዘንበብካዮ ኣብ ህይወትካ ስጋ ክለብስ ምስ ጀመረ እዩ ንእምነት ዝኾነካ። ስለ ዝሰማዕካዮ ጥራይ ኣይኮነን። እግዚኣብሔር ዝተመስገነ ይኹን። እምበኣር እምነትን ተስፋን እንታይ እዮም ዝብሉ? እግዚኣብሔር ይኽእል እዩ። እስኪ ከምኡ በሉ። ይኽእል። እምነት፣ ድምፂ ናይ እምነት፣ ድምፂ ናይ ተስፋ፣ ክልቲኦም ብሓንሳእ ገይረ ክዛረበሎም ዝደሊ ዘለኹ ዝተተሓሓዘ ነገር ስለ ዘለዎም፣ ግዜ ከይወስድ ንናይ ርእሶም ከይገልጽ እየ እምበር፣ እቲ ተስፋ ምስ ኣብቲ ፕሮሰስ ናይቲ እምነት ናይ ሰብ ምስ መጸ ናብ እምነት ይቕየር። ተስፋ ንጽባሕ እዩ፣ እምነት ግን ንሕጂ። ተረዲኹም ኣለኹም? እንተ ንጽባሕ እንተ ንሕጂ ግን እቲ ቃል እዩ ናብኡ ዘምጽኣካ ዘሎ። እግዚኣብሔር ዝተመስገነ ይኹን። ኣሜን። ስለዚ እምነት እንታይ ይብል? እግዚኣብሔር ይኽእል እዩ። እስኪ እግዚኣብሔር ይኽእል ይበሉ። ይኽእል እዩ እዩ ዝብል ድምፂ ዘለዎ። ፍቕሪ ግን ካልእ ድምፂ እዩ ዘለዎ። ካብኡ ዝዓበየ ድምፂ እዩ ዘለዎ። እግዚኣብሔር ዝተመስገነ ይኹን። ኣሜን። ፍልይ ዝበለ ድምፂ እዩ ዘለዎ። ስለዚ ኸዓ ፍቕሪ ካብ ኩለን ትዓቢ ዝብላ መጽሓፍ ቅዱስ። ፍቕሪ ሳክሪፊሻል፣ ፍቕሪ ርእሳ ኣይኮነትን ትነብር፣ ንርእሳ ኣይኮነትን ትፈቱ፣ ናይ ርእሳ ነገር ኣይኮነትን ትጥምት። ክኸይድ ናብ ሲድራቅ፣ ሚስራቅ፣ ዓብደነጎ፣ እግዚኣብሔር ዝተመስገነ ይኹን። ኣሜን። እዞም ሰለስተ ሰባት እዚኣቶም ነቲ ክስገድ ዘይብሉ ነገር ፈሊጦሞ ዶ ኣይፈለጥዎን? ፈሊጦሞ። ክሰግዱ ከም ዘይብሎም፣ ኣምላኽ ከም ዝኸልከሎም ይኣምኑ ድዮም ኣይኣምኑን እዮም? ይኣምኑ እዮም። ንኣምላኽ ደኣ እምበር ንዝኾነ ይኹን ጣዖት ክስገድ ከም ዘይብሉ ኸዓ ኣጸቢቖም ይፈልጡ እዮም። እዞም ሰለስተ ሰባት ናብቲ ገምገም፣ ናብ ቅድሚ ንጉስ ምስ መጹ፣ ንሳቶም ምስ ተሓቱ ዝበልዎ ቃል እንተልዩ እዚ፣ ንሱ ኸዓ እንታይ እዩ? እንተዘይሰገድኩም ሕጂ ናብዚ እንታይ ጉሁር ሓዊ ክትኣትዉ ኢኹም። ናታቶም መልሲ ዘገርም መልሲ እዩ ነይሩ። እግዚኣብሔር ዝተመስገነ ይኹን። ንሱ ኸዓ እንታይ እዩ? ወንጉስ ኢሎም፣ እቲ ንሕና እነምልኾ ኣምላኽ ካብዚ ጉሁር ሓዊ እዚ ከውፅኣና፣ ከናግፈና፣ ከድሕነና ይኽእል እዩ። እዚ እንታይ እምነት እዩ? ከናግፈና እንተዘይፈትዎ ግን ንመውት እምበር ንዓኻ ኣይንሰግድ። እዚ ኸ እንታይ ፍቕሪ እዩ? ፍቕሪ ሳክሪፊሻል እዩ። እግዚኣብሔር ዝተመስገነ። ንሱ ከናግፈና ይኽእል እዩ። ከናግፈና እንተዘይፈትዎ ግን ንሕና ናብኡ ደኣ ንኣቱ፣ ብኡ ደኣ ንሓልፍ፣ በቲ ሓዊ ደኣ ንሓልፍ፣ እንተጠፋእና ኸኣ ንጠፍእ እምበር ንዓኻስ እንታይ ኣይንገብርን ኢና? ኣይንሰግድን ኢና። ፍቕሪ እግዚኣብሔር ክሳዕ ክንድዚ እዩ ዝኸይድ። ፍቕሪ ኣምላኽ ገዲድና እዩ እሞ ተተጸለልና ኢሉ ጳውሎስ። ንመን ኢና? ንኣምላኽ። ብፍቕሪ ኣምላኽ ዝተደረኸ ሰብ ኣብ ዘይእቶ ክኣቱ ይኽእል እዩ። ንወንጌል ኢሉ ኣብ ዘይብጻሕ ክበጽሕ ይኽእል እዩ። ኣብ ዘይከውን ጠጠው ኢሉ ወንጌል ክሰብኽ ይኽእል እዩ። ዘፍርሖን ዘሸግሮን ነገር የለን። ምኽንያቱ እቲ ካብ ውሽጢ ዝድርኾ ዘሎ ሞተረ ፍቕሪ ናብ ኩሉ ነገር ክድርኾ ስለ ዝኽእል እዩ። እግዚኣብሔር ዝተመስገነ ይኹን። ብእምነት ኩሉ ነገር ክንገብር ንኽእል ኢና። ብፍቕሪ ግን ካብኡ ዝዓቢ ክንገብር ንኽእል ኢና። ፍቕሪ ሳክሪፊሻል፣ ናታ ኣይትደልን። መጽሓፍ ቅዱስ ሎሚ ከንበርክኸኩም ዝደሊ ኩነታት ኣሎ ዶ ከባቢኹም? እንተዘይሰገድካ ዝብለካ ነገራት ኣሎ ዶ? እንድሕር ናይ ብሓቂ ንኣምላኽ ተፍቅሮ ኾንካ ንዕኡ እንታይ ኢኻ ትገብሮ? ትስሕቆ። ንጎይታና የሱስ ክርስቶስ ብዘላ ዓለም፣ እዛ ቴክኖሎጂ ዝመልኣ ዓለም፣ ብምሉኡ ክብረት፣ ብምሉኡ ናይ ነገስታት ቀይሕ ካርፔት እንዳረገጽካ ምኻድ፣ ኩሉ ዓይነት ኣብ ዓለም ዘሎ ክብረት ንጎይታና የሱስ ክርስቶስ ምስ ኣምጻሉ ሰይጣን እንታይ ኢልዎ? "እንተሰጊድካለይ፣ I can give you this easily." ብዘይ ምሟት፣ ብዘይ ምትንሳእ፣ እዚ እንታይ ክገብረልካ እየ? Easy going, short cut። እምበር ንእግዚኣብሔር ጥራይ ክትሰግድ ክትዝብል ከለኻ ኣብ ቅድሜኻ ተገቲሮ ንዓይ፣ ንዓይ፣ ንዓይ እንተሰጊድካለይ ዝብሉ ብዙሓት እዮም። ገንዘብ ስገደለይ ክብለካ እዩ፣ ክብረት ስገደለይ ክብለካ እዩ። ካልእ ብዙሕ ነገራት እንታይ ግበረለይ ክብሉኻ እዮም? ስገደለይ ክብሉኻ እዮም። ግን ፍቕሪ እግዚኣብሔር ኣብ ውሽጥኻ ብመንፈስ ቅዱስ ዝፈሰሰት እታ ኣገባቢት ዝኾነት ፍቕሪ፣ ናይ ኣምላኽ ዝኾነት ፍቕሪ እንተልያ ግን ርእስኻ ኣሕሊፍካ ክትህብ ተዘይኮይኑ ክትሰግድ ኣይትግድደካ። የሱስ ክርስቶስ ነዛ ዓለም እዚኣ ስለ ዘፍቀራ ኣብ ክንድኣ እንታይ ገበረ ይብለና መጽሓፍ ቅዱስ? ሞተ። ኣብ ክንዲ እቶም ተፍቅሮም ትፈትዎም ክትመውት ይከኣል። መጽሓፍ ቅዱስ እውን ይከኣል ኢልዎ። ንኣምላኽ ተፍቅሮ ትኾንካ ክንድኡ ክትመውት ትኽእል። ጎይታና ግን ስለ ዘፍቅረና ጥራይ ኣይኮነን፣ ስለ ነፍቅሮ ጥራይ ኣይኮነን። ገና ጸላእቲ ከለና እዩ ኣፍቂርና። እግዚኣብሔር ዝተመስገነ፣ እሱ ምንጪ እዩ። ከውፅኣና እንተዘይፈተወ ንመውት፣ ብኡ ንሓልፍ፣ በቲ ሓዊ ንሓልፍ እምበር ንዓኻስ እንታይ ኣይንገብርን ኢና ኢሎሞ ኣይንሰግድ። ካልኣይቲ ታሪኽ ብዛዕባ ኣብርሃም ክገልጸልኩም ደሊ። ኣብርሃም ካብ እግዚኣብሔር ውላድ ተቐቢሉ። ውላድ ምስ ተቐበለ ንይስሓቅ ምስ ወለዶ፣ "ይስሓቀይ፣ ይስሓቀይ፣ እቲ ጎይታይ፣ ጎይታይ ናብ ይስሓቀይ፣ ይስሓቀይ ተለዊጡ ምስለኒ፣ እግዚኣብሔር ወሪዱ ነቲ እትፈትዎ" ኢሉ። ምንም ዘጠራጥር የለን። ድሕሪ ክንደይ ዓመታት ዝተወልደ ህፃን ክፍቀርን ክፍቶን ግድን እዩ። ነቲ ትፈትዎ ወድኻ እንታይ ግበረለይ ኢሉ? ሰዋለይ። እቲ ምዕራፍ እቲ ከንብብ ከለኹ ቀጥቀጥ እየ ዝብል። ምኽንያቱ ኣነ እውን ወላዲ እየ። ንስኻትኩም እውን ወለዲ ኢኹም። ገሊኹም ወለዲ ኢኹም። እቶም ዘይወለድኩም ከኣ እግዚኣብሔር የገባግበልኩም። ኣሜን። Anyway፣ ሕጂ እንታይ ይብል ኣብቲ ቃል ክንሪኦ ከለና? ሰዋእለይ፣ ቅተሎ ማለት፣ ሕረዶ፣ ንመሓረድ። ኣብቲ ድሕሪ ገዝኡ እኳ ከይከውንሲ፣ ኣብቲ ዘርእየካ ሞሬት ድዩ ዝበሃል? መንገዲ ሰለስተ መዓልቲ ክኸይድ ከም ዘለዎ። ኣብርሃም ንእግዚኣብሔር ዝኣምን ኣምላኽ ሰብ ምዃኑ፣ ንኣምላኽ ብእምነት፣ ንኣምላኽ ብምእማኑ ዝፍለጥ ሰብ ምዃኑ ኩልና ንፈልጦ ኢና። ንሱ ይኮነን ዝዛረበኒ ዘለና። ኣብርሃም ድማ ድምፂ ኣምላኽ ሰሚዑ፣ ዕንጨይቲ ኣዳልዩ፣ ንወዱ ሒዙ፣ ገለ ግዙኣቱ ሒዙ፣ ኣድጊ ጽዒኑ ተበጊሱ። ቀዳማይ መዓልቲ ነዊሕ መንገዲ ተጓዒዙ። ካልኣይ መዓልቲ ነዊሕ፣ ኣብዚ ሰለስተ መዓልቲ እዚ ሓሳቡ ክቕይረሉ ዝኽእል ቻንስ ኣለዎ። ብኢሞሽን ተደፊኡ ኣይኮነን ንወዱ ክስውእ ዝኸይድ ዘሎ። He had enough time ንኽጠራጠር። ኣብ ሰለስተ መዓልቲ እዚ እንታይ ዓይነት ድምፂ ይመፆ? ኢማጂን። ኣብ ሰለስተ መዓልቲ እዚ እንታይ ዓይነት ሓሳባት ናብ ርእሱ ይመላለሱ? ኢማጂን። ነቶም ኩሎም ዝመላለሱ ሓሳባት ኖ ዝብሉ ሓሳባት ግን ብትኽ እንዳበለ፣ ብትኽ እንዳበለ ሰለስተ መዓልቲ ሙሉእ ንሱ ቀዳምነቱ እግዚኣብሄር እምበር ይስሓቅ ከም ዘይኮነ እናመስከረ ከይዱ። ሞመንት ተትኸውን ኢሞሽን ክኸውን፣ እግዚኣብሄር ተዛሪቡ ኣቢልካ ክትሓርዶ ትኽእል ኢኻ። ግን ኣብዚ ከምዚ ቦታ ኪድ ክብሎ ከሎ እግዚኣብሄር እንታይ ዝገብሮ ዘሎ? ይፍትኖ እዩ ዘሎ። ኣብ ዕዳጋ ምድካም፣ ምትሳእ፣ ደበና ዘየለ፣ ፀሓይ፣ ወርሒ፣ ኮኾብ፣ ፀልማት፣ እዚ ኩሉ ክሓልፍ ከሎ እዚ what am I doing? እንታይ እየ ዝገብር ዘለኹ ክብል ይኽእል። ናይ ብሓቂ ሕልሚ ድዩ ነይሩ? እግዚኣብሄር ዲኻ ተዛሪብኒ? I don't think so። ክፅልየሉ እየ ኢሉ ክምለስ ይኽእል። ክፅልየሉ ግባኣኒ ይብል። ቅድሚ ሕጂ ተገይሩ ይፈልጥ? How come? ንሱ ግን ነዘን ኩለን መሰናኽላት እዚኣተን እናሰገረን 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 ከይዱ። እግዚኣብሄር ዝተመስገነ። እንታይ ስለ ዝኾነ? ንእግዚኣብሄር ካብ ይስሓቅ ንላዕሊ ስለ ዘፍቀሮ። ንእግዚኣብሄር ይኣምን ዶ? እወ ይኣምን። ናይ እምነቱ ምልክት ድማ እንታይ ኢልዎም ነቶም ግዙኣቱ? ኣብታ ኸረን ምስ ረኣዮ፣ ኣብታ እግሪ ኸረን እንታይ ኢልዎም? ኣነን ወደይን እንታይ ክንገብር ኢና? ንስኻትኩም ግን ንዞም ኣእዱግ ኣብዚ። እቶም ንእግዚኣብሄር ዘፍቅሩ ምስ ኣእዱግ ኣይኮኑን ዝጸንሑ፣ ናብቲ በሪኽ እዮም ዝኸዱ። ኣሜን። ኣሜን። ሳክሪፋይስ ክገብሩ፣ መስዋእቲ ይኽስሉ። ድምፂ ኣምላኽ ክሰምዕ ናበይ ደይቡ? ንበሪኽ ንምድያብ ኤገንስት ግራቪቲ ኢኻ ትርኢ። እሱ ንዳሕሪ ክስሕበካ፣ ንስኻ ኸዓ ዕንጨትኻ ተሸኪምካ፣ ረሃፅ ኣለዎ፣ ደርጓዕ ኣሎ፣ ምውዳቕ ኣሎ፣ ምትሳእ ኣሎ። ኣብ ማእከል ከኣ ድምፂ መፅእ። ካብቲ ኣዝዩ ዝፈትዎ ወዱ ኣቦየ ይብሎ። ንመስዋእቲ ዝኸውን ዕንጨትስ እንሀለ። እቲ ንመስዋእቲ ዝኸውን በጊዕ ደኣ ኣበይ ኣሎ? ኣብኡ ኸ እንታይ መሊሱ? ናይ እምነት መልሲ። እግዚኣብሄር ነዚኣ እውን መሊስዋ። እግዚኣብሄር ዝተመስገነ። ነቶም ታሕተዎት ነጊርዎም፣ ሰዊእና እንታይ ክንገብረኩም ኢና? ኣነን ወደይን ክንምለሰኩም ኢና። እዚ እምነት እዩ። እግዚኣብሄር ዝተመስገነ። ክቐትሎ እዩ ዝኸይድ ዘሎ። ከመይ ገይሩ እዩ ክምለስ ኢላ? ኣብ መንገዲ ድማ ንመሓረዲ እዚ ኩሉ ፈተናታት ክሓልፍ ከሎ ናይ ምምላስ ዕድል ነይርዎ እዩ። ወደየ ይብል እቲ ዝፈትዎ ድምፂ ክመፅእ ከሎ፣ ንኣምላኽ ንርእሱ ዕንጨቲ ቀሚጡ፣ መስመር ገይሩ፣ ኩሉ እቲ ሓዊ ገይሩ፣ ነቲ ወዱ ሕዝ ከብሎ ከሎ ኸዓ ኣቦየ ክብሎ ክእል። ብዘይ ዝኾነ ነገር ግን ስቲል ንወዱ እንታይ ክገብሮ ነይሩ? ክኣስሮ ነይሩ። ተሸኪሙ ኸዓ ኣብቲ መሰውኢ ዋው ከቕምጦ ነይሩ። ካራ ኣውፂኡ ኸዓ ንዕኡ እንታይ ክገብሮ? ክስውኦ። This much miles. He was there for 3 days. Enough suffer. እኹል ዝኾነ ስቅያት ናይ ምእዛዙ ተርእዮ፣ ናይ ፍቕሩ መግለጺ ኣብ ኣብርሃም ተራእዩ። እግዚኣብሔር ሽዑ ደው ኣበለ። You did it. ጌርካዮ ኢኻ። ኣብርሃም ንወዱ ሰዊእዎ። ሰዊእዎ እዩ። ምስዋእ ብልቢ እዩ። ክንሰውኦ እዩ ዝሕሰብ። ስታፕ ኢሉ። እግዚኣብሔር ዝተመስገነ። እምበኣር ደጊመ ክዛረበሉ። እምነት እግዚኣብሔር ይኽእል እዩ ዝብል። ፍቕሪ ግን እንተዘይፈተወ ግን ኣይሰግድን እዩ ዝብል። እግዚኣብሔር እንተዘይፈተወ፣ ከድሕነኒ እንተዘይደለየ፣ በዚ ክሓልፍ እንተዘለየ ይሓልፍ እምበር ንድሕሪት ኣይምለስን። እግዚኣብሔር ቀዳማይ፣ እግዚኣብሔር መወዳእታ ናይ ህይወትካ ኩሉ ክትገብሮ ካብ ኣምላኽ ዝተቐበልካዮ ፍቕሪ ኣብ ውሽጥኻ ብመንፈስ ቅዱስ ሓዲሩ ክገዝኣካ ክጅምር ከሎ እዩ። ብፍቕሪ እንተዘየለኻ ግን ክትገብሮ ትኽእል ነገር ኣዝዩ ውሑድ እዩ። እምበኣር ፍቕሪ ካብ እምነት ይዓቢ፣ ፍቕሪ ካብ ተስፋ ይዓቢ። እዚአን ክልቲአን ክሓልፋ እየን፣ ፍቕሪ ግን ንዘለኣለም እያ ትነብር። ኣሜን። ኣሜን። ናይ መወዳእታ ክትከውን እያ እዛ ሰንበት እዚኣ ብዛዕባ ፍቕሪ። ሓደ ሓደ ዮሃንስ ከጽንዖ ከለኹ፣ መጽሓፍ መልእኽቲ ዮሃንስ ቀዳማይ ምዕራፍ ኣብኡ ተጻሒፈን ዘለዋ ሓደ ሓደ ሓሳባት እንዳንበብኩልኩም ክኸይድ። እንታይ እያ ትብል? ኣብ ቀዳማይ ዮሃንስ ምዕራፍ 2:5፣ ደሓን ኣይትገልጹ፣ ኣነ ከንብበልኩም እየ ካብዚ። እቲ ንቓሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ እንታይ ትገብር? ትፍጸም። እቲ ንቓል ኣምላኽ ዝሕሉ፣ ንቓሉ ዝሕሉ ፍቕሪ ኣምላኽ ኣብኡ እንታይ ትገብር? ትፍጸም። ኣብኡ ከም ዘለና በዚ ኢና እንፈልጥ። ዮሃንስ ናይ ፍቕሪ ሰብ። ቀዳማይ ዮሃንስ 2:15 ድማ፣ ዓለም ወይስ እቲ ኣብ ዓለም ዘሎ እንታይ ክትበሉ ኣይትፍተዎ፣ ሓደ እኳ ንዓለም እንተፈተዋ ይብል። ሕጂ ፍቕሪ ኣቦ የብሉን። ንዓለም 60% እንድሕር ደኣ ፈቲኸያ፣ ናይ ኣቦ ፍቕሪ ክንደይ ኣለካ? 40። ንዓለም 90% ተፈቲኸያ ኸዓ፣ ኣቦ 10% እዩ ዘለካ። ካብቲ ናይ ልብኻ ፐርሰንቴጅ ነቦ ሙሉእ ብሙሉእ ተፍቅሮ ዲኻስ ወይስ ገለ ክፋል ንዓለም ኣለካ እዩ ዝሓትት ዘሎ። ግን እቲ ነቦ ምፍቃርና ከም ናይ ኣብርሃም 100% ክኸውን እዩ ኣምላኽ ዝደሊ። ልዕሊ ውላድና፣ ልዕሊ ኩሉ ነገር። ኣሜን። ረኣይ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ እንታይ ገበረልና? ፍቕሪ ሃበና። ከምኡ እውን ኢና። ስለዚ ኸዓ ዓለም ንኡ ኣይፈለጠትን እሞ ንኣና ኸዓ ክሳዕ ሕጂ ዓለም ንዓኻ ዘይትፈልጠካ ክትከውን ፍቕሪ እግዚኣብሔር ኣባኻ ብግቡእ ዝዓዪ እንድሕር ኣሎ። ካብቲ ሲስተም ኢኻ ትወፅእ። ሲስተም እስክውን ሲስተም። There is a system። ዓለም ኣይደንቲፋይ ትገብረካ ሲስተም ኣሎ። ኣብኡ ኣይትረኣይካ፣ ብማይክሮስኮፕ ኣይትረኣይን ኢኻ። ዓለም ኣይትፈልጠካን እያ። ኣሜን። ኣሜን። ንሱ ንህይወቱ ኣብ ክንዳና ስለ ዘሕለፈ፣ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋትና፣ ኣብ ክንዲ ኣሕዋት ህይወትና ከነሕልፍ ይግብኣና እዩ። እቲ ናይ ብሓቂ ፍቕሪ ኣምላኽ ዘለዎ፣ ፍቕሪ ኣምላኽ ዝፈሰሶ ሰብ ኣብ ክንዲ ገዛእ ርእሱ ዘይኮነ ህይወቱ ዘሕልፍ፣ ኣብ ክንዲ እቲ ጉዳዩ ዘይኮነ ዝብል፣ ኣብ ክንዲ ኣሕዋት እዩ። ምሳይ ኣለኹም? ኣብ ክንዲ ኣሕዋትካ እንታይ ትብል? ትሓሚ? ኣብ ክንዲ ኣሕዋትካ እንታይ ትብል? እቲ ትዛረቦ መለለይኻ። ብዛዕባ ኣሕዋትካ፣ ብዛዕባ ኣገልገልትኻ፣ ብዛዕባ ኣቕሽሽትኻ፣ ብዛዕባ እንታይ ትዛረብ? እንታይ ዓይነት መልእኽቲ ትሕልፍ? ካብ ኣእምሮኻ እንታይ ተመንጩ? እሱ መለለይኻ እዩ። ፍቕሪ ኣምላኽ ዘለዎ ኣብ ክንዲ ኣሕዋቱ ነብሱ እውን ከይተረፈ እንታይ ዝገብር? ዘሕልፍ። ግዜኡ ይህብ፣ ገንዘቡ ይህብ፣ ጉልበቱ ይህብ፣ ኩሉ እንትንኡ ይህብ። እዚ ፍቕሪ ኣምላኽ ደሪኽዎ እንተዘይኮይኑ፣ ሰብ ብርእሱ ክገብሮ ዝኽእል ነገር ኣይኮነን። ኣሜን። ኣሜን። ስለዚ ማዕረ ክንደይ ፍቕሪ ኣምላኽ ከም ዘለካ ዘረባኻ ፍሉጥ እዩ። ብዛዕባ ኣሕዋትካ ዘለካ ስታንድ ፍሉጥ እዩ። ንኣሕዋትካ ትብሎ ነገር ፍሉጥ እዩ። ከይቆርጠጥኩም ከይሓልፍ ኢለ። ኣብ ቀዳማይ ዮሃንስ 3:17 ኸዓ እንታይ ይብል? ግናኸ ዝኾነ ይኹን ጥሪት እዛ ዓለም እዚኣ ዘለዎ እሞ ንሓዉ ተሸጊሩ ከሎ እናረኣዮስ ድንጋጹ ዝዓጸሉ ፍቕሪ ኣምላኽ ከመይ ኢላ ኣብኡ ፍቕሪ ኣምላኽ ኣብዚ ሰብ እዚ ሓዲራ ኣላ እናበልናሲ ንሓዉ ተሸጊሩ ከሎ ድንጋጹ ጎይታ ባርካ ኢሉ ዝሰዶ ሰብሲ። ኣሜን ይባርከኒ ኢልካ ኢኻ። ድንጋጸ ምዕጻው። ክንድንግጸሎም ዘለና ጉዳያት ብዙሓት። ኣብዚ ከተማ ይኹን ካብዚ ከተማ ወጻኢ፣ ኣብዚ ብፍላይ ንሕና ኤርትራውያን ብብዙሕ ድንጋጸ ዝተመላእና ክንከውን ይግባኣና እዩ። ተደንጊጽና ኢና ኣብዚ ዘለና። ንብዙሓት ክንድንግጽ ከኣ ይግባኣና እዩ። ነቲ ካብ ሱዳን፣ ካብ ኬንያ፣ ካብ ገለ ዝመጽእ ፎን ኮል ኣቢልካ ምዕጻው ድንጋጸኻ ምዕጻው ማለት እዩ። Get it። ኣሜን። ክንድንግጸሉ ዘለና ኦፖርቹኒቲ ኣሎ። You have an opportunity to do good። ንሰባት ከተገልግል፣ ንሰባት ክትረድእ፣ ንሰባት ክትሕግዝ። You have an opportunity። እግዚኣብሄር ከኣ እዚ ከም ሕድሪ ይህበካ። ኣብ ኣእዳውካ ዘለዋ ኣቓርሽ እግዚኣብሄር ብሕድሪ ዝሃበካ እዩ። ድንጋጸኻ ኣይትዕጾ። ፍቕሪ እግዚኣብሄር እንተሊካ፣ you can do it። ጉልበትካ፣ ገንዘብካ፣ ነገርካ፣ ገለመለኻ ኩሉ ንኣምላኽ ከተገልግለሉ ትኽእል ኢኻ። ኣሜን። እግዚኣብሄር ዝተመስገነ ይኹን። ኣምላኽ ፍቕሪ እዩ እሞ፣ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ብኡ ምእንቲ ብህይወት ክንነብር ኢሉ እቲ ሓደ ወዱ ናብ ዓለም ብምልኣኹ፣ እታ ፍቕሪ ኣምላኽ ንኣና በዚ ይገልጸልና። ኣምላኽ እኳሲ ከም ዝገልጽ፣ ከም ዘፍቅረና መግለጺቱሲ እቲ ዘፍቅሮ ሓደ ወዱ ንዓና እንታይ ብምግባር እዩ? ብምሃብ። ፍቕሪ ብኸምኡ ኣይትግለጽን እያ። ብዘረባ ጥራይ ኣይትግለጽን እያ። ብፋሻል ኤክስፕሬሽን ኣይትግለጽን እያ። ፍቕሪ ብምሃብ እያ ትግለጽ። ብምሃብ እስኪ በሉ። ኣብ ምሃብ ዘይበጽሕ ኩሉ ዓይነት ኣክሽንስ ዘረባታት ይስራሕ። ንተፍቅሮ ትህቦ ኢኻ። እግዚኣብሔር ኣቦ ወዱ እዩ ሂቡና። ንስኻኸ ንመን ተፍቅር እንታይ ትህብ? What are you going to give? ክትህብዎ ዘለኩም ነገራት መን እዩ ኣሎ? መን እዩ? ኣጋይሽ ይመጹና፣ ክትህብዎም ትኽእሉ ነገራት መን እዩ? ትርፊ ዝኾነኩም ነገራት ጥራይ ዘይኮነስ፣ እናተሰማዓካ ምንጭት ትህቦ ነገር ኣሎ። እሱ እዩ ምሃብ ዝበሃል። ሓደ ወድኻ፣ በኹሪ ወድኻ፣ ትፈትዎ ወድኻ ምሃብ እሱ እዩ ፍቕሪ። ውላድኩም ሃቡ ኣይኮንኩን ዝብል ዘለኹ፣ ግን ዝወሃብ ስለኩም። ተረፍ ዝኾነ ምሃብ ምጉሓፍ እዩ እምበር ምሃብ ኣይኮነን። ሓንቲ ሴላ ኣላትኒ ክህቦ በል መቐመጢ ስኢንላ እዩ እምበር። መቐመጢ ስኢንካ ትህቦ ነገር ምሃብ ኣይኮነን። ኦኬ? እግዚኣብሔር ይመስገን። ኣሜን። ካልእ ኣብ ዮሃንስ ምዕራፍ 4:10፣ ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቂ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ እዚኣ እያ። ነቲ ዘፍቅረካ ጥራይ እንድሕር ደኣ ተፍቅር ኮንካ፣ ካብቶም ኣብ ደገ ዘለዉ ዓለማውያን ዝተፈልየ ነገር እንታይ? ካብ እንስሳ እንታይ ዘፍሊ ነገር ኣለካ? እንስሳ ህበይ እኮ ብሓደ ዓይነት ስለ ዝኾኑ፣ ሓደ ዓይነት ምግቢ ስለ ዝበልዑ፣ ሓደ ቋንቋ ስለ ዝብሉ፣ ሓደ ቋንቋ ስለ ዘለዎም ብሓንሳእ እዮም ዝነብሩ። ክረዳድኡ ከዓ ክእሉ እዮም። እቲ ሓደ ሕሉ፣ እቲ ሓደ ይበልዕ፣ እቲ ሓደ ከመሊሱ ሕሉ፣ ሲስ ኣለዎም፣ ስርዓት ኣለዎም። ካብኦም እንታይ ዘፍሊ ኣለካ? ነቶም ዘፍቅሩኻ ጥራይ እንተ ደኣ ኣፍቂርካ፣ ነቶም ክፍቀሩ ዘለዎም ሰባት፣ ገሊኦም ሰባት ክወጥቁ ማለት እዮም። እቶም ዶሽ እኳ እዮም ገሊኦም፣ ምስኦም ዋዓል ዝመጸካ ሰባት ኣለዉ። ንዕኦም ጥራይ ምፍቃርሲ እንታይ ሓለፋ ጌርካ? ኩሉ ሰብ ኣፍቅሮ። ነቶም ክፍቀሩ ዘይክእሉ፣ ሃ ተልካዮም ብው ይብሉኻ፣ የማን ተልካዮም ጸጋም ዝብሉ፣ ነዚኦም ኣፍቂርካ ክትነብር ግን that's the real love። ገና ዘይጥዑማት ኮለና እዩ ጎይታ ንዓና እንታይ ገይርና? ኣፍቂርና። ስቲል እውን እንታይ ዝገብረና ዘሎ? ዘፍቅረና ዘሎ። Check yourself። ናይ ብሓቂ ፍቕሪ ኣቦ ኣባኻ ትዓዪ ደላ እንዴ ትዓዪ ዘላ? ብሽብሸባኻ ኣይኮነን ዝግለጽ፣ በካይዳኻ ኣይግለጽን፣ ብኹሉ ሓንቲ ነገር ኣይግለጽን እዩ፣ ብምሃብካ እዩ ዝግለጽ። መወዳእታ እምነትካ ብግብርኻ እዩ ዝግለጽ ኢሉ ያዕቆብ ሓቂ። ኣነ ኸዓ እታ ካብ እምነት ትዓቢ ፍቕርኻ ብግብርኻ ብምሃብካ እያ ትግለጽ። Do something። ካብ 24 ሰዓት 2 ሰዓት ንሰብ ክትህብ ኣይትኽእል። ገለ ገለ ሰብ እኮ he doesn't need anything, just hug. He need a hug. Give him a hug. Just stand with him, sit down, talk. ገለኹም እዛ ሰሪ ክትሰግርዋ ዘይትኽእሉ ሰባት፣ እዛ ሰሪስ ክትስገር ዘይትኽእል። ገሊኦም ከዓ ካብ ኣክስፈርድ ዝመፅኹም ኣለዉ። Imagine 75 kilometers I'm moving here to see you guys. And you never been even one day, you never passed through your mind to go there and visit them. It's shame. Give your time, give your life, give something if you love. ፍቕሪ ኣቦ እንድሕር ደኣ ኣባኻ ኣላ ኮይና ከምኡ ክትገብር ኣይፅግመካን። ኣሜን። እግዚኣብሔር ዝተመስገነ ይኹን። ከየብዝሓልኩም ቀዳማይ ዮሃንስ 5:3፣ ፍቕሪ ኣምላኽ ከዓ ትእዛዛቱ ክንሕሉ እዩ እሞ ትእዛዛቱ ከዓ እንታይ ኣይኮነን? ከቢድ። ብፍቕሪ ኣምላኽ ተመሊእኻ ክትከይድ ከለኻ እዩ። ሕጊ ብምግባርካ ኣይኮነን ፍቕሪ ኣምላኽ ናባኻ። ፍቕሪ ኣምላኽ ወሪድካ ምስ ኣምላኽ ብዘለካ ሕብረትን ካብ ኣምላኽ ክትቅበሎ ፍቕሪ፣ ፍቕሪ ኣምላኽ ኣባኻ ምስ ዝሓደረ ትገብሮም ነገራት ኢና ንዛረብ ዘለና። ፍቕሪ ኣምላኽ ንኽትረክብ ትገብሮ ነገር ወላ ሓደ የለን። ናይ ብሓቂ ፍቕሪ ኣምላኽ ኣባኻ ወሪዱ ብፍቕሪ እንድሕር ትነብር ኣለኻ፣ ከምቲ ኣብርሃም ከምኡ ከዓ ንኣምላኽ ተፍቅር እንድሕር ኮንካ ትገብሮን ትህቦን ነገር ኣለካ። እግዚኣብሔር ዝተመስገነ። እስኪ ኩልና ንጸሊ ብሓደ ኮይና። ጌታ ዝተባረኸ።